زخونة سب زخونة شمات كله يخلي مثلنا خوينا تجري حزي كجزي تجري حزي كم محدري أنا إذا فلت لكم زبل السبقين كاب جيجو كم مهرو لي أخلو زخونة تاريخ كله يخلي تتاريخه صبوك خواني يخلي ما خواني يخلي أفتاني حزب هنا زلنا وساني توقت جن نزيه حزباو من قصنا خامتنا خارن نسراوي تجري خامتنا خارن أفتم كندواني ناتنا كمعسل وسع كلام ما رأس لزيبلنا عزي أنا فلت لك أنا مثلني إيه قال ما ليلك سبع حزب تجري من واحد مفتن بتاريخ تحتات سلز جبر كلاتنا تجارو أفتم واني ناتنا خن الربارب سراويتنا ندقف TDF نتنا آخر زي علم لخبراند زخونة TDF سراويت تجري زبنا كاب قدمون ملو دقاف زقورلون بTDF زحبن حزب إزلنا أبدق يخونا ويش تعدي عزو حاسنا TDF سراويت تجري بكل من قدي كنت أنا خارج بقى ناي TDF ناي تنكروا ناي قلبتو فلفل زخناون حزب تجري أبز حز وان كلنا أبز هلنا هلنا عقم TDF متنخر كلها هنا خن الرابع ربيز قبلنا صلاة واس أني إذا كل نجار يقبر له بس نلبونا يفرس انت حاسيبه هو حتن TDF المفرس يتقمن نزوله كلنا بروباغندا صراحتي يسرح له إلا أخو نزولهم كلهم كراخ ورون كل أخي في التنيو كم تاع أنت واستجلس أون بزرة وتدراوي أسواراتون بقو المرعدون فتنتات يقبريو كاو حليفو نجع لباشات الناد عتقون بب خبابيك واقع الناي في التنيو زيهم كلهم كاب تاريخ كم مهارو زي خوليهم زخون وراري زخون عتقين حزب تجري سكينه يفلت سؤال كاب بقمته يكوننا نزارب زلنا حزب تجري بسلامه ومنقد كل كفتح يفتن انت زي كوينو جن ابزخونه موائل مننتو حليفو ذهب حزب يكونن نحبنا له نية له تاريخنا ايزي لذي ابزها لنا هلينا نايز ما اخل ناي كل نجار زخنا كم عين بليان حزب تجري زحلو سراويت TDFون كل عينات دقف نقبر لنا قدامي نجار سراويتنا سراويت تجري TDF كتصلوا مزفتون سبات كلهم حزب تجري بعلو يكقال سمز قبل بب وانو ملكعم دقايرو سراويتن تفريسنا ياو امرار حقوقن سراويتن كنصلو تغيرنا وين نعوم تدغاغام تتقينا حسن تدغاغم حق يمسلي بزبل فلسفنا بزح يصلم زد نصلمزي كله يككلاخلو زغبان سراويت نتو حسنا كل زخنه TDF سراويت تግራይ ድማ بكله بمورال متنخار يدلي بماتريال متنخار يدلي اجو خمال يدلي باكل متنخار يدلي ስለዚህ حسنا زخنه سراويت مدما بحز لنا يتعفف اوان نعو كم متنخار وصا خاله ممارص ስለዘይብና بكل ገጹን سراويت تግራይ نTDF محجاز يدلينا اي كم تانا كلتشان 13 اتي بعلو تهزبي اب دغ زلو وشتون عالم لخ براند زغورن TDF حزون براندنتو تطناخيرو كقصل له تحزين ريزلنا دمنا خوينات ምናልባት ተተጀሚሩ ኳስ ኣብ ልዕሊ ህዝቢ ትግራይ ወይ ድማ ኣብ ትግራይ ጥራሕ ጠጠው ክብል ማሊካል ኣብዚ ዝተረፍ ደ መስለካ ኣብ ልዕሊ ትግራይ ጸላሊ ዘሎ ናይ ኩናት ሓደጋ ህዝቢ ትግራይ ኮነ ሰራዊት ትግራይ ዘይደልዩ ሕዚ እውን ልብ ገይሮም ተን መሰረታዊ ጠለባትናን ተተመለሱ ይዝሐይሽ ካብዛ ሓሊፎም መሬትኩም ኣይንመልስ حزون تفناقل حزبين ملس حزون بتميت موت بتميت رقفو تقراي حزون كنا طفينا انتلو انتيلهم قزلنا ممارسن وعلنا مكل خالي حزقين كم نايكل تشحن عسرستن زيك خون يخلي وتصيتو شعوب الزوح حيل اخاخيبهم مصيم بخون عسله صلات مصيمم قزيف حيلونه اخاخيبهم كون يخلي حزكم زبل خندتات يلن بمسرته استلوته خنتات يزلو كم تناي مجمرياون كم دلايم كخبونا زخول الخنتاتون يلن شعو TDF زبهال سراويت ينبرنان كافتين تاخاخي بين تግራይ تخلاقيلو كبر مسواء تخفيلو زخرع مسواء تخفيلو تግራይ مدحان كيلو تزغفلنا يواغا
ኣይርስዓን ብጣዕሚ ረዚን ዋጋ እዩ ጽቡቕ መምህር ጽቡቕ ሓኪም ጽቡቕ ኢንጂነር ጽቡቕ ሓረስታይ ጽቡቕ ሰራዊት ብጣዕሚ ረዚን ዋጋ እዩ ካብ ኩሉ ተመረፀ ዋጋ ኢና ከፊልና ነባር ተጋዳላይ ሓደሽቲ ዝኣተው ዕርዮም ቃልሲ ዝመስረቱ ጀጋኑ ብዙሕ ጅግንነት ተሰሪሑ ብዙሓት ጀጋኑ እውን ሲኢና ግን ታ ዝደለይዋ ፀላእትና ግን ከሳኽዑ ይከኣሉን ትግራይ ህልውናኣ ክረጋገፅ ክኢሉ እዩ ገሊኡ ትውዕል ፕሪቶርያ እውን ብናይ ገሊኡ ቡራኬ ወይ ፍትወት ጠጠው ዝበለ ተሰማምዓና ይመስሎ እዩ ሳላ ህዝቢ ትግራይን ሰራዊት ትግራይን ክቡር መስዋዕቲ ዝኸፈለ እምበር ሶማ እትዮም ኢድኩም ሃው ክብልዮም ዝደልዩ ነይሮም እና ሳለ ጀግንነት ውዕል ፕሪቶርያ ተፈሪሙ ኣሎ በታ ውዕል መሰረት ኩለን ተዝገብሩ ናብ ኩሉ ውጥጥ ናይ ማእተና ነርና ሕዙን ህዝቢ ትግራይ ኮነ ሰራዊት ትግራይ ውግእ ደልየ ይፈልጥን ውግእ ኣይኮነን ድልየቱኒ ዘይምለስ ተኮይኑ ግን እዚ ኩሉ ህዝብና እንዳሃለቀ ብጥሜት እንዳሃለቀ ተፈናቀሊ ኣብ ትሕቲ ፀላእ እንዳሃለቀ ግን ስኢልኩም ዓይንኩም ዓሚትኩም ከፈሉ ግን ኣይባሃል ሕዚ ዝሐሸ ኩነታት ኢና ዘለና ዝሐሸ ዝተወደበ TDF እዩ ዘለና ዝሐሸ ልምዲ ዘለዎ TDF እዩ ዘለና ዝሐሸ ተመክሮን ልምድታትን እውን ሒዙ እዩ ዘሎ ተኸባብያዊ ኩነታት ተዓለማዊ ኩነታት እዚ እውን ተለዊጡ እዩ ዘሎ እዚ ባህጊ ውግእ እኳ ተዘይሃለወና ሕዚ እውን ጠጠው ኢሎም ክሓስውን እዚ ሕዚ ኣኪቦሞ ዘሎ ሰራዊትን የዋፀና ዝብልዎ ብኡ ውግእ እንተኮይኑ ግን ህዝቢ ትግራይን ሰራዊት ትግራይን በዚ ርዒዱ ዝገድፎ ነገር የለን ተተኻኢሉ ሕዚ እውን ሰላም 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 ቀዳማይ ሕርያ ህዝቢ ትግራይን ሰራዊት ትግራይን እዩ ኣይኮነን እንተኢሎም ግን ኢድናን እግርናን ዓፃፂፍና ከም ድላይኩም ግዝኡና ከም ድላይኩም መንበርክኹና ከም ድላይኩም መጥፉእና ኢሉ ዝፅበ ሰራዊት የለን ከከም መመፃፅኡ ብሰላም ተኾነ ይሕይሽ ከምቲ ገሊኦም ዕሱባቶም ኮራኽሮም ዝብልዎውን ግን ዓቕሚ የብሎምን ኣይበሃልን ንመንነቱ ንመሰሉ ዝብገስ ህዝቢ ዝተለዓለ ህዝቢ ዓብዪ ዓቕሚ ባዕሉት ዕላማ እዩ ስለዚ ነዚ ዓብዪ ዕላማ ሒዙ ዝሐሸ ልምዲ ሒዙውን ልምዲ ዘለዎ TDF ሒዙውን ግን ግድን ክንወግአካ ኢና እንተኢሎም ግን ስቕ ኢሉ ዝርኢ ሰራዊት ከም ዘየለ ምፍላጥ ከድል እዩ ብላዕሊ ብዝመፁ ምስሌነታት ክመሓደር ዝድለ ህዝቢ እዩ ዘሎ ንከም ዝበለ ነገር ድማ ህዝቢ ትግራይ ይቕበልን እዚ ዓላማ እዚ ህዝቢ ትግራይ እውን ጀግና ዝገብሮ ፅኑዕ ዝገብሮ እዚ ዓላማ እዚ ሰራዊት ትግራይ እውን ፅኑዕ ዝገብሮ ጀግና ዝገብሮ ቀደም እውን ተኾነ ብ5 ብረት ብ10 ብ20 ሰብ ጀሚርካ ደርጊ ዝኣክል ዓብዪ ሓይሊ ደምሲስካ ን27 ዓመታት ዝኣክል ተኣምር ዘበለ ልምዓት ከምፅእ ዝኽኣለት ዓላማ እዩ እቲ መስመር እዩ ነቲ ዓላማ ዝውፈ ሰራዊት ምህላው እዩ ስለዚ እዞም ከም ዝበሉ ሰባት ስለዘይፈልጥዎ ይመስለንን ህዝቢ ትግራይስ ዘይተመለሰ ሕቱእን ምምላስ ብሙሉእ ጅግንነት ከም ዝሰርሕ ስለዘይፈልጥዎ ይመስለንን ሕዚ እዞም ሰባት እዚኦም ተባላሽዮም ኣለዉ ተዋሪዶም ኣለዉ ቦትኦም እሱ እዩ ናብ ሕሽክርና ጠቕሊሎም ኣትዮም ኣለዉ ናብ ሕሽክርና ዝኣተወ ቁልቁል ምኻድ ዝጀመረ ሰብ ድማ ካብ ዝወፃ ክመፀ ይኽእል ሕዚ ንሪኦ ዘለና ኣነ እየ ተኣማኒ ሓሽከር ኣነ እየ ተኣማኒ ሓሽከር ኣነ ቀዲመ ምሳኻ ዝነበርኩ ኣነ እየ ሕዚ ናይ ሕሽክርና ቅድድም እዩ ዝረአ ዘለዎ ኣብ ኣዲስ ኣበባ ቀደም ኣብቱ ፅንተት እዋን ሓንቲ ብሕም ዘይብሉ ህዝቢ ትግራይን ትጨፍጨፍ ጀኖሳይድ እንትፍፀሞ ሓንቲ ቃል ዘየውፁ ኣብ ጎኒ ህዝቢ ትግራይ ዘይኮን ሕዚ ተገልቢጦም እንታይ ሓፈሩ እኳ ዓሻስያ ክንድስተር ይግተር እዩ እንታይ ሓፈሩ ሕዚ ለመጣ ይሓልፉን ዓቕሚ የብሎምን ውግእ የብሎም ዝበሃል ዓቕሚ ዝፈጥር ተተበገስካሉ ዓላማ ስለ ዝኾነ እዚኦም ሕሱራት እዮም ቀረባ እዋን ዝተወሰነ ውሳነ ስዒቡ ኣብ ልዕሊ ሰራዊት ዝፈጠሮ ስምዒት እንታይ እዩ ዝመስል ከመይ ምግላፅ ይከኣል እቲ ሕዚ ተወሲኑ ዘሎ ውሳነ ንዑ መሰረት ገይሩ ናብ ቦትኡ ተመሊስ ዘሎ መንግስትናን ተወከልቲ ናይ ህዝብን አንተ ከም ዝገለጽክዎ ውጽኢት ናይ መስዋዕትነትናን ውጽኢት ናይ ምግዳልናን እዩ ሕዝቡን ህዝቢ ትግራይ ሓንተን ዘይሰሓታ እንታይ ብምስሌነ መምሕዳር ይኣክል ይዝባል ተቃሊሱ ካብ ምስሌነ ወፂስ ሕዝቡን ብምስሌነ ከመሓደሩ ዝደልዩ ሰባት እኒአው
حزب قدس نريو زلنا تزباو منغستي بحزب تمرصنا بوتو مصيالو حزب قلطيف كان مستط عن يزدلي زخون عينت مخنيات يلن مودما بدبدابي تشمكون ذهبني يلن زتقبلكو يلن ناتباله حزنتي بحزب تمرص منغست متعنقات زخون عينت مخنيات يلوان معالتታት مصوارون ايكال زتمرص منغست له زتمرص منغستي كلهم نغراتو كمعرار يلو صططو كمعرار يلو ممحدارو كمعرار يلو افتن مسرتاو نا حزب تግራይ ጥቅምታት ምንም ድርድር የደለን حزب ጠንኪር ካም ስራሕ ይዘደል ሓደ ኩሉ حزب ትግራይ ዝፈልጦ እንታይ እዩ ምስሌነ ዝባሃልስ ካብ ቀደሙን حزب ትግራይ ተቀቢለ ይፈልጥን ሞድማ በመስዋዕቱ ዘወገደ ባዕሉ ንባዕሉ መምሕዳር ዝለመደ ህዝቢ ናይ ነዊሕ እዋን ናይ መንግስትነት ልምድ ዘለዎ ህዝቢ حزب نريو زلنا محفر نغري بعلو تودب وكيلك سراويت وكيلك ناي سراويت وكلنا حزكا بعلو ما تمريح ودبون هو حتى درادار زبال الشيسك خاب سراويت يخون لنا نتغزياو بريزيدنت اللي هيبكا انت بك انت يما خركا انا خونا ايلو انا مسلينا خوينس كما حدري انا ايه شومنيا الكا ختزار بعلو ناي نوري كم حدا تجادلاي دما نتز حلف كاي تاريخ مليو زطفي محفروني بعلو ذهبكا تماخيركا باريقني الليلكا ابغن حزبها خسلف تخين كاون انا ون ابغن حزب يلهو زكا لنا خغبري بهالمبر بمثلينت حزون تግራይ كتم حدر مفتان فصيمو زي حسبن محفر تغباروني لذي بزي حزباو منغستنا نابوتو مبدا كل حقوسي كل حزب حقوسي اوصاي هلو وشت عدي كل حقوسي كم سراويتون نايبا علين تحسبت له انا بطعم حقوسي بب درجه زلو سراويتون حقوسيو حقوس هون له مخنيات دم الله حزباوي بحزب تمرص منغست تمصنت له كل مسانتات موسان يكاليو حيل نمكاب يكاليو نايت حزبي موبلايزن مغبار يكاليو نا بزح تقمتات اللوين لذي نزع عقمنا زئكب حزباوي منغستي نابوتو مملاسو بتاعم حقوساتنا بب درج زلون حقوسيو نزز صارر سب انتلي كن انصار حزب تግራይ طاطاو كم زولي كلته نطبي شوعته يكون اند خند زمريصو 10000 زمرصو سب انتلي ناي كباب محدار تليو نعم مخبار يددل قدم حزبون كو زخوننايو حزب زمرصن بيت مخرتات مفراس ايكالني ايكون اندو كلته نطبي شوعته مليون زمرصو حزبي ناي وردا ناي طابيا انتلياو نعو انا اذ فلت الكايلكا انا اذا ما حضر الكايلكا بمثلينت كسرح يتخل حزب ما بتግራይ نويح وان زحلفه ነገር انا مثلني انا خ ماخل عدي تشيم فدرال شيمني بعلهم تفلطوا الكا تنورو لا يكونن حزب منغست نابوتو اتيلو تبوتو زاتو منغست قلطيفو كل عينت متعرا غيرو حزب زحاتو ግልጋሎታት ክብ ህዝብ ዝሓቶ ነገር ክገብር ድሉው ክኾን ኣለዎ እዩ ናቱ ውድብ ካብ ናይ ባዕሉ ናይ መምሃር ካብ ስሕተቱ ካብ ጌጋታቱ እናተማህረ ዝህልዎ ድኽመታቱ እናኣረመ ዝመፀ እዩ ስለዚ ካብ ዝሓለፈ ተመክሮውን ዓብይ ልምዲ ዘለዎ ውድብ እዩ ዘለናውን 51 ዓመት ልምዲ ዘለዎ ውድብ እዩ መድረኻት ከመይ ይሕለፍ ዝፈልጥ ውድብ እዩ ኣተኣላልያ ዝፈልጥ ውድብ እዩ نزي تاريخي ودبن نزي تنكرا ودبن مفرس بزوح تحاسيب ايو زود بزقنا حزب ودبيو زود بزقنا يتحرستاي ودبيو ناي تدخا ودبيو ناي تختمتاي ودبيو ناي كل حزب تግራይ ودبيو صيل كتطفطيف استسرح ስለዚ يكون بمسواتነት هذا ودبن صنوع مسرت زلو ودبن ስለዝኾነ ካፍቶም ዝሓለፉ ናይ ፀገማት ፈታተሓ እንዳተማረ ጠንኪሩ ዝወፅዩ برغصنيا ادما حزبون زم حزلو فتنات حزب حزكا خمسه ولا صنوع حزب حزكا زي سغرو يكونن تمناي ز حلفو لمدتاتنا حزنا كنسغرو مينا زبل صنوع امنت يزلل حزي صلاي تا خصو ناب ميدا تግራይ بمدر واي تغارون نعلون كبالعو زغبرو خيارታት ጻዕርታት ሰፋሕትዮም ዘለው መጻና ዝብሉ አንጻር ህዝብ ትግራይ ጠጠው ዝወለ አካላቱን አለው ታይቱሎ ነገር ይለካ حزب قال يوم طري سراويت لازم وسده سراويت قال يوم كيدو
ወይ ከምዚ ስለተወሰነ ጉባኤ ስለተወሰነ ገለ ሃዲሞም ዝበሃል ኣሎ እዚ ፖለቲካው ኣይኮነን ብልጽግና ሓሲቡ ዝገብሮ ውዕል ፕሪቶሪያ ምስተፈረመት ሰራዊት ትግራይ ናይ ምፍራስ ሕወሓት ናይ ምፍራስ ቁልፍ መደብ ሒዙ እዚኦም እንተፍሪስካ ህዝብ ትግራይ ድላይካ ምግባር ዝከኣል ኣብ ቀንዲ ዋኒና ኣብ ቀንዲ ጉዳይና ምእንታ ኸይንውዕል ጉዳይ ምዕራብ ትግራይ ከይንዝቲ ጉዳይ ተፈናቀልትና ከይንዝቲ ጉዳይ ኢኮኖሚያዊ ሕውየት ከይንዝቲ ጉዳይ ስድራ ስዋኣትናን ውጋኣትናን ንሕክመሉ ምእንታ ከይንዝቲ ኣብ ካልእ ኣጀንዳ ክንፅመድ ናይ ባዕሎም ዕጡቋት እዮም ዘዳልው ነይሮም ጥቅምቲ ሕዳር 2017 ጀሚሮም ኣብ ዓፋር ምድራብ እዮም ዝገብሩ ነይሮም ይተኽሉ ነይሮም እዮም ኣብዚ እውን ንዖም ተለኣኽቲ ዝኾነ ውሽጢ ሰራዊት እውን ገንዘብ እንዳሃው ይተኽሉ እዮም ነይሮም ስለዚ ናይ ነዊሕ እዋን ትህልሞም እዩ ሰራዊት እውን ኣብ ክልተ እንተተኽኢልሎም ክከፋፈለሎም ሕወሓት እውን ተኽኢሉ ክከፋፈለሎም ኣብቲ ህዝቢ እውን ዘየድሊ ብኸባቢ ክኸፋፍልዎ እዚ ሕዚ ናይ ክሕደትን ናይ ድሕረትን ጉጅለ ዝበሃል ግርም ይብለና ኣነ ናይ ለውጢ ሃዋርያ መሲሎም እንትቐርቡ ኣብ ስርቂ ዝጠለቐ ኣብ ጉሕለት ዘሎ ብኸባቢ ዝሽጎጥ ናይ ክሕደት ድሑር ሓይሊ ናይ ለውጢ ክኾነ ይኽእልን ለዞም ሰባት እዚኦም ከም ቀንዲ ተለኣኽቲ ወሲዱ እንተስ ስምረት ይበሎ እንተስ ወለደ ይበሎ እንተስ ገለ ኢልዎ እዞም ተለኣኽቲ ናይ ብልጽግና ዝኾኑ ሓይልታት ኣብ ትግራይ ኣቐሚጡ ናይ ሶሻል ሚድያ ነጠፍቲ እውን ኣቐሚጡ ብዙሕ ቢልዮናት መዲዩ ነንባዕልና ተጋሩ ከዋግአና ይፍትነሎ እዚ ናይ ኣባ ሓጎታቶም ታሪክ እዩ ንሕና ኢና ክንልብም ዝግበአና ሕዚ ዘብ ዓፋር ይኹን ኣብ ካልእ ዕጡቕ ሓይሊ እዩ ዝብል ዘሎ ናይ ትግራይ ዘይኮነስ ናይ ብልጽግና ዕጡቕ ሓይሊ እዩ ዝበሃል ናይ ትግራይ ፕሮስፐርቲ ፎርስ እዩ ዝበሃል ናብ ንቡር ስርሑ ተመሪሱ ዘሎ ብህዝቢ ተመሪፁ ዝፀንሐ ቤት ምክርን መንግስትን ንህዝቢ ትግራይ እንታይ ረብሓ ኣለዎ እንታይ ረብሓ ከምዘሎ ተባሂሉ ፅኢት ይግበር ከመይ ክትገልጾ 2.7 ሚልዮን ጠጠው ኢሉ እንተመሪፁ እኳ ሓደ ዓብዪ ዓወት እዩ መጀመሪ ናይ መሰል ዓርሰ ውሳነ እዚ ስለዚ በዓልኻ ብዝመረፅካዮ መምሕዳር እኮ ክትመሓደር ምፍታን ውፅኢት ናይ መስዋእትነትና ሓደ ዓብዪ ዓወት ንብሎ እዚ እዩ ነዘበናት ወለድና ጀሚሮም ብዙሕ መስዋእቲ ዝኸፈሉ እኮ ትግራዋይ ባዕሉ ንባዕሉ ክመሓደር ዓርሰ ውሳን መሰል ዓርሰ ውሳኑ ባዕሉ ንክውስን ካብ ዝገብሩ መሰረታዊ ዕላማታት ሓደ ብህዝቢ ዝተመርፀ መንግስቲ ስለ ዝኾነ እዚ ሓደ ዓብዪ ጥቕሚ እዩ ጥቕምታቱ ብዙሕ እዩ ሓደ ናይ ባዕልና መንግስቲ እዩ ንትግራይ ዝጠቅም መፍቶም ብሄራዊ ረብሓ ህዝቢ ትግራይ ዝጠቕሙ ኣዋጅات ዝጠቕሙ ውሳነታት ክውስን ትፅቢት ትገብረሉ መንግስቲ እዩ ካልኣይ ብሄራዊ ዓቕሚ ህዝቢ ትግራይ ነቶም ሃፍትታት ትግራይ ዝበሃሉ ብቁጠባ ተጠቒሙ ዓቕሚ ኩሉ ናይ ትግራይ ክእክብ ዝኽእል መንግስቲ እዩ ኣብቶም መሰረታዊ ረብሓታት ህዝቢ ትግራይ እውን ከይተደራደረ ንተዓዋታይነቶም ዝቃለስ መንግስቲ እዩ ብኣውርኡ ድማ ናይ ባዕልና ናይ ተጋሩ ንተጋሩ ዝሰርሕ መንግስትና መምፁ ዓብዪ ረብሓ እዩ ዘሎ ዝኾነ ክትደራደር ዝኾነ ክትሰማማዕ ዝኾነ ውሳነ ክትውስን እውን እኮ ናይ ባዕልኻ መንግስቲ የድሊ እሞ ድማ ልክዕ ከም ሪፈረንደም ኣብ ዕሪ መፀገሚ ኩነታት ልዕሊ 2.7 ዝመረፆ መንግስቲ እንትኾን ፍሉይ ትርጉም እዩ ዘለዎ ሓደ ስጉሚ ነቲ መሰል ዓርሳውን ውሳነ ህዝቢ ትግራይ መረጋገፂ ሓደ ዓብዪ ስጉምቲ ንቕድሚት እዩ በዚ መንገዲ ዝተረዲእና ኢና ዝኾነ ምስሌነ ዝፃወተላ ትግራይ ክትህሉ ፈፂሞ ይግባእ ዝኾነ ሰብ እውን ነዚ ክዕንቅፍ ዝፍትን እንተልዩ ባዕሉ ክሓፍር ዘሎ ዝኾነ ታሪክ ይሃልዎ ህዝቢ ዝተመረፀ ቤት ምክርን ብህዝቢ ዝተመረፀ መንግስትን እንተመፅኡ ነዚ ክትዕንቅፍ ምፍታን ብዝኾነ መንገዲ ምኽኒት ክኸውን ኣይኽእልን ኣብ ጎኒ ዝኾይና ኢና ኩላህና እውን ክንሰርሕ ዘለና ንኩሉ ነገርስ መበገሲና እይቱ ሕዚ ተመሊሱ ዘሎ መንግስትና ሰራዊት ኢትዮጵያ ብኣብዝሓ ሰራዊቱ ዝተፈላለዩ ጋዕገልጠማት እውን ኣብ ትግራይ የፀጋዕ ከም ዘሎ የጓዓዝ ከም ዘሎ ተደጋጋሚ ዝተፈላለዩ ኣካላት እውን እናተገለፀ መፅኡ እዩ ኣብ ባይታ ዝረአ ዘሎ ጭቡጥ ሓቂ እውን እዩ እሞ ብፍላይ ገለገለ ኣካላት ድማ ተለይሉ ክኣቱ እውን እሞ እንደገና መሊሱ ኣብ ልዕሊ ትግራይ እውን ጨፍጫፍ ንኸካየዱ እውን ዝዕድሙ ዘላዓሉ ኣካላት እውን ኣለዉ
كميتر يزي إذا عقم يبلكم سقيلكم تنبركخو سقيلكم إيده هاوزبل بروباغندا يزول أبدي نايس راح مقتل غيرهم الله عتوق حيل زبها أو كابينا سفيرو حزمت أخو صباح مس أخو يزبزلو كالوت ناتو زنوحو عصبات كورا خردما بخورا خربيلو أب تجرايون وحدات زي بهالو بيلو دما بزيخن شوفكم بنا برود توقعكم بأير كتوقعكم جنزب كخلا أيو حلفس قال لي من يوم بتعمى نور الزربة نداد نتجراي كي يخد جنزب نتجراي كي يخد زخونا زبل عنا قرب نتجراي كي يأتي لهم ززارو منورت محفر يتجارون نسمع لنا لذي حزت هدلينا أنت أياي زم كلهم بزو تجراي بزوح مكرا زحلفة بوزوح وجز زحلفة دي حزون نايوج دليت زلوا حزبي يلن نخدالو نخعتق نخست أمزجورة جز زي تملس علامة لنا دقاقيمنا خنزارة ولو زلنا بقرن بتأميتن سان مدحانيتن ساقه تفانا قليل مليونات حزب لنا بزبز بالله حزبني هنا حزونا بتحتس على أخوين باب معلتو زقت الحزب لنا حزون تخبيبنا خنت أمي دموز خلا نداد خلا كل خلا حزب هجنا زين ده اللو عدكم فتحون تدوهايل فتصيمك خون أي خدم زين وقم مدلاي مالتونا يكونن زم قال لي ترجم لنا زفتون زلوا زم حرحرو زلوا سبات نحنا نوقع إلنا يكوننا ندالو زلنا كم سراويتن كم هزون جن بسلام أو من قدس كت تفنق علينا يملس قال لي زبلنا زلوا جن نايت كززب زبال زبعت كزز بهال حزت مزوام ما خفت هذا حلفة خطفكم ينا ولا نفكرن ده هالوس سقيل هزبي تلعيل خديم زبلنا زلوا خبل عوائب زلوا زلوا هزبنا تعزينا ده لنا كل هزب تجراي تعزيت له ولا تعزوا جن سلام لكم زمروا يدكم من إجركم أخاخيبكم نحنا تلا أختنا يبلس الناس وخنا الحمد لله نحن جبر عينكم تعميتكم كنا عشوكم يبدو النازل زي فزيمك خونا يخل سلازي توعل بريتوريا ملو بملو زفرس الله ناي فيدرال منجستيو توعلكو وحسنو تحليز بالنير حس قال لي أم حفرت زخونه بتقرأي تقميت أمون نتفت محبراو ميدي عينا تنتندي نازلو وعلس بتقرأي كم زفرسه وحد كم زفرسه عينت زم الدروس وات اللو عقبك بهالو زلومي كسع خندا يتعقستي تفناقلت بزبنا تولعوا بالسقاي حزبنا بب معالتو ببور 3 4 بيت انداموت بزحزب زملقاص طيطو كبللو ابزو خوينا مبتقراي بتنا حزبنا موتن بتنا حزبنا سقياتن زقلو دلو نتو صلابتي وحدكم كببكم انتبل مسو تحابرت خوينم حزبنا زشبرو حزبنا زرعدو زي كنا ملأخت زحلفو تلا اختب زيون اللو نزيؤمن بزقبا تحزي ناب بوتو مصي زلو منغستي ادب كتحزوم يكبا توانا ملأخت جنت اي خون زلو صلاي بكل قص كبيبو حزبون ጨፍለቅኩም እንተይሉ ስቂልና ይን ጨፍለቅን وقص ስለዝደለና ይኮነን نخنواقا زي خنواقا تن علامة ربح حزب تقرأي إذا قدسنا أفتن مسيرتها وربحتها حزب تقرأي جن منم در يدلن أنا مودعتي حتى بتي حلهم حزي مستناي حلو خنتا تقرأي أب قمتاتينا أب استفر على خرنعة عالم زركب تقرأي يلون بستفر على من قدتاتون كاف تقرأي مستناي بوليتيكا خنتاتون تأساسيرو أنا خم أبال سراوي تجراي كحلفوز دل مل أخت انتهلوا زبنات تطاويل زلوا على ما يفلتي حزقتي من نازل صقمون يفلتي هذه كفافيله كحلفوز دل انت خنتا قدم زبلنا نملا حزبنا وش تعدنا بدغن زل حزبنا حزبنا بون تديف كوينو ناي كله ناي صنعاتو ناي مورالو ناي جغنتو منጭ حزبنا ايمو كمتنا يقدم ناي مختخا حزون بفصم حدنت ابغوني تديف سراوي تግራይ ططوبل كبل يدلي غنياتم
ዝኩሉ ንዓወታትና ምንጭ ዝኾነ ሰብ ደገ ዘሎ ዳያስፖራውን ዘርአዮ ጽንዓት እዩ ውሕዳት እንዳሃለና ብቁጽርና ተኣምር ተባሂሉ ልዕሊ 13 14 ግዜ ኣብ ሴኩሪቲ ካውንስል ሹም ትግራይ ክለዓል ዝገበረ ጀግና ህዝብና ሕዚ እውን ትጽንዓትሱ ናብ ቦትኡ ክምለስ ኣለዎ ኣብ ውሽጢ ዓዲ ዘሎ ህዝብና ድማ ንደቁ ስንቅስ ዕጥቅስ ሞራል ብምዃን እዚ ጎዲልዎ ዘይበሃል ኣስተዋፅኦ ዝገበረ ህዝቢ ሕዚ እውን بفتصم حدنا تبغون نسراويت كادجا فتناخر عصلاتنا حدنتنا خشرشر يمزفتنا حدنتنا بخبابي يفلالن ابتقراي حدينا خابجافنا ابجاف حدا عينت حزبينا كونا يلوم ببروباغانداوم بسوشيال ميديا بمينستريم ميديا بتلاقطهم مبيلوم حدنتنا خفلالو ينتفتون فصيمنا خنسمعهم ايغبان بفلاي زخباب اندا تقسكا تحاد حزبي ناي تحاد حزبي صرر خم زخنه زغبر ነገር ህዝብና ፈጽሙ ነዚህ ከቃለው ሳይግባ መንግስቱን አብዚ ዜሮ ቶለራንስ ከባብን ከባብ እንዳጣቀሰ ዝጽሕሰብ ኣብ ትግራይና ፈጽሙ እንዳባእሰ ዝነብር ሰብ ክህሎ ይግባል ነዚህ ጥብቅ ክትትል የድልዩ እዞም ነጠፍቲ ማሕበራዊ ሚዲያም ዝባሃሉ እዞም ሜይንስትሪም ሚዲያ ዝሰርሑ ሰባት ጋዜጠኛታት ዝባሃሉ ሕዚ እንታይ ተዋኒና ፍትቀንድዋኒና ክንረባረብ ይግባና ቀንድዋኒና ሕዝቡን ናይህልውና ሓደጋ ገጢምና ኣሎ ሕዝቡን ብሚልዮናት ዝቁፀር ህዝቢ ተፈናቂልና ዘሎ ኣብ ትሕቲ ጸላእ ዝሳቀ ህዝብና ኣሎ ካብዚ ዋኒን እዚ ክንወፅእ ይግባና ብርዕና እንተኮይኑ ሓሳብና እንተኮይኑ ኩሉ ዝገጥምስ ዝጽሕፍስ ዝደርፍስ ዝናጣጠፍ ብምሉ ካብቱ ብሄራዊ ኣጀንዳናን ብሄራዊ መኸተናን ወፃእ ክኾን ኣይግባእን ኣብዚ ነንባዕልኻ ሽም ንምጥፋእ ከባብ ክትበኣስ ካብ ትውዕል ኣብቲ ቀንዲ ውራይ ምርብራብ ይዘልየና ሕዚ መንግስትና ተመሊስ ኣሎ መንግስትና እውን ጥንክር ኢሉ መንግስት እውን ሕግን ከኸብር ኣሎ ብሕጊ ዘይግዝኡ ህዝብን ህዝቢ ዘባእሱ ኣብ ውሽጢ ትግራይ ኮይኖም መኸተና ዝሕንሽሹ ሽም እንዳጥፉ ዝውዕሉ እውን ብሕጊ ክሕተቱ ክንዲ ዝከኣል ድማ ብሄራዊ ዓቕሚ ዝበሃል ድማ ንምትእኽኻብ ዘኽእል ምንቅስቃስ ክገብርን ስራሕቲ ክገብርን ሕዚ እውን ልዕሊ ትግራይ ዝኾነ ሰብ የለን ፖለቲካ ውድብ እየ ዝብል እንተልዩውን ሕዚ ንወራዝ የለ ይኮነ ናተይ ፖሊሲ ይበልፅ ናይ ከለ ፖሊሲ ይበልፅ ኢልና ትግራይ እንተትልያ እሱ ምግባር ዝከኣል ደጋጊመ ክብሎ ዝደሊ ትግራይ እንትህሉ ጽቡቕ ፖለቲከኛ ትኾን ትግራይ እንትህሉ ጽቡቕ ነጋዳይ ትኾን ትግራይ እንትህሉ ህዝቢ ትግራይ እንትህሉ ኢኻ ድላይካ ምዝራብ ዝከኣል ስለዚ ገጢምና ዘሎ ናይ ህልውና ሓደጋ ከይመከትና ካብ ዝውራይ ዘውፅእ ነገራት እንዳምፀኻ ንትግራይ ምሕማስ ኣብዚ መኸተን ዝተሰለፉ ሓይልታት ምንኣስ ምንቁሻሽ ጠጠው ክብል ኣሎ ደጋጊምና ዝበልናያ ነፍቲ ናይ ዝሓለፈ ውሳነታትና እውን ቀይሕ መስመር ኢልና ዘቐመጥናዮ بزخونه منجد حزب تግራይ ንዘካይዶ ዘሎ መኸተ ምንቁሻሽ ፈጽሙ ክፍቀደ ይግቦን ነዚ ዘናኣስ ክሕተት ይግቦ ካፍቲ ቀንዲ ዋኒና ጉዳይ ተፈናቀልትና ጉዳይ ለዓላው መሬትና ጉዳይ ህልውናና ኸውፅ ንዝፍትን ሰውን መልክዕ ምትሓዝ የድሊ ናብ ኩሉ ኣብ ዓለም ሙሉእ ዘለና ተጋሩ ኣብ ደገነ ውሽጥ ንርከብ ከምታናይ 2013 ዝነበረትና ሓድነት أبا صنعنا لعل تግራይ ዝኾነ የለን እቶም ዋና ዋኒናትና ብሄራዊ ረብሓ ህዝቢ ትግራይ ምርጋጽ ኣብቶም ብሄራዊ ረብሓታትና ድማ ዕንቅፋት ዝኾኑ ጸገማት እንዳለለና ክንቃለስ ኩሎም ዝምልከቶም ኣካላት መንግስትና ተመሊስ ኣሎ ኣብቲ ብሄራዊ ዋኒና ኣብ ትኹረት ገይሩ ንኽሰርሕን ሓይሊ ከተኣኻኽበሎ ኩሎም ሓይልታት ክእከብ ዝኽእሉ ክተኣኻኽበሎ لك أخمتها كلتشحن 13 زنبرنا بهراء حدنت حزب تግራይ حزبون بسطم حدنت نت وحاس ناي مختنا زخنه تديف سراويت تግራይ بكل عقمو متنخار أفتون بهراء وانيناتنا زوصو سبات تليم دما كاون زوصو سبات دما بخبابق خفافلنا ننبعلنا خننا أقر ما أتوا ناي صلاتي زخون سبات اليوم ما سرعات كجورون بحقي كتحازون زي يأكل كبهالون يجبا حزون كاب قصرنا العلي كنسرح زجبرنا حدنت أبوتو يزلو أبز منازر رأس أجم يلن
ኮነ ተባሂሉት ናይ ህዝብና ሓድነት ንምዝራግ ዝሰርሑ ዘለዉ ግን ህዝብና መላእ ህዝብና ክቃለሶም እዩ ዝግባእ መንግስትና እውን ነዚኦም ኣደብ ከትሕዘሉ ሕዚ ስሩዕ ብህዝቢ ዝተመረፀ መንግስቲ እንተመፅኡ ብዙሕ ነገር ከተዓራሪ ይኽእል ኢልና ኢና ተስፋ ንገብር ኩሉ ትግራዋይ ዝኾነ ረብሓ ትግራይ የገድሰኒ እዩ ዝብል እዞም ተፈናቐልትና ምስ ስቃይ ናይ ተፈናቐልትና ይሕመኒ እዩ ዝብል ኣብ ወፃኢ ሃሎ ውሽጢ ዓዲ ነተን ዋና ብሄራዊ ኣጀንዳታትና በብመዓልቱ ንዕአን ቀንዲ ውራይ እንዳገበረ ክረባረብ ይግባእ ካብዚ ወፃኢ ዝኾነ ግን ዝኾነ ውዳበ ይሃልዎ ዝኾነ ፓርቲ ይሃልዎ ዝኾነ ነጣፊ ማሕበራዊ ሚድያ ይኹን ዝኾነ ተንታኒ ይኹን ነቲ ብሄራዊ መኸተ ንምንኣስ ነዚ ወሓስ ናይ ህዝቢ ትግራይ ዝኾነ TDF ምንኣስ ነዞም ብሄራዊ ክብርታትና ምንኣስ ነቶም ጠንካራ ብሄራዊ ውዳበታትና እንዳናኣሰ መሳርሒ ናይ ፀላእ ክኸውን እንተኮይኑ ግን እዚ ዕድመ ናይ ስቃይና ናይ ተጋሩ የብዝሕ ስለ ዘሎ ካብ ብሕዚኡ ክረመሎ ብሕጊ እውን ክሕተተሎ ሓላፍነቱ እውን ክዋፃሎ ኣብ ልዕሊ ትግራይና ሓንቲ ጥይት እውን ትኾን ግን ምስ ካልእ ፀላእ ተሓባቢሩ ክትኩስ እየ ትግራይ ከድምየ ዝብል እንተሊ ግን ብታሪክ ዘለኣለም ተወቃሲ እንዳኾነ ከም ዝነብር ክፈልጥ ኣሎ ታወና መሪትና ድማ ሕዚ ህዝባዊ ብህዝቢ ተመረፀ መንግስትና መፅኡ ኣሎ ነዚ ብህዝቢ ዝተመረፀ መንግስቲ ምዕንቃፍ ንባዕሉ ካብቶም ብሄራዊ ረብሓታት ትግራይ ምዕንቃፍ ዋና እዩ ዝኾነ ሰብ ዝኾነ ሽመት ክህልዎ ይኽእል እዩ ምስሌነ ኮይነ ትግራይ ሕዚ ክገዝእ ትግራይ ሕዚ ከመሓድር እየ ኣነ እየ ዝፈልጠልኩም ዝብል ሰብ ግን ካብ ጌግኡ ክመሃረሉ ይኣኽሎ ዝኾነ ታሪክ ክህልዎ ይኽእል እዩ እቲ ታሪኹ ፅቡቅ ክኾን ይኽእል እዩ ሕማቅ ክኸውን ይኽእል እዩ ኣፍታ ናይ ሕዚ በፂሕና ዘለና ወሳኒት ወቅቲ ግን ነዚ ህዝባዊ መንግስትና ካብ ምጥንኻርን ንሰራዊት ትግራይ ካብ ምጥንኻርን ኣብቶም ቀንዲ ዋኒናትና ካብ ምዕሳል ወፃእ ካልእ መማረፂ ስለ ዘይብልና ሕዚ ኣነ ይፈልጠልካ ኣነ ምስለኒአ ገለመለ ኢልካ ስቃይ ህዝቢ ትግራይ ንምንዋሕ ምፍታን ብታሪክ ተሓታት ስለ ዝገብር ኩላትና ተጋሩ ኣብቶም ዋና ዋኒናትና ክንረባረብ ሰራዊትና እንደግፍ TDF ነጠናኽር ሓድነትና እውን ከም ትማሊ ስጠም ክብል ይደሊ